ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? መድረኽ 16 ትንተና ዙር ፈረንሳ ሒዝና ቀሪብና ኣለና። ከምቲ ልሙድ ተንታኒ ብሽግለታ ኣቤል ሃፍቶም ኣብ ሰዓቱን ግዚኡን ተረኺቡ ኣሎ ምሳና። ትንተና ናይ መበል 16 መድረኽ ቅድሚ ምጅማርና ኩልኹም ተኸታተልቲ ሲነማ ሰመረ ላይክ ጌርኩም ነዚ መደብ ምሳና ጀምርዎ። እቶም ሓደሽቲ ዝኾንኩም ድማ ሳብስክራይብ ብምግባር ከምኡ እውን ሃናጺ ርእይቶን ዘለኩም ኣብ ናይ ኮመንት ሴክሽን ጸሓፉልና። ነንሕድሕድኩም ብምጽሓፍ እውን ፍልጠትኩም ከተበርኹ በዚ ኣጋጣሚ ከነዘኻኽር ንፈቱ። ሼር ብምግባር ድማ እዚ መደብ ኣብ ኩሉ ከም ዝበጽሕ ግበርዎ። መደብኩም መደብ ሲነማ ሰመረ ኣብ ውሽጥን ወጻእን ዝርከብ ንኹሉ ተኸታተሊ ብሽግለታ ሃገርና ኣብ ሓደ መኣዲ ጸሚዳ ኣብ ሓያል ጻዕሪ እትርከብ እያ። ስለዚ ብቐጥታ ናብቲ ተዳልዩ ዘሎ ትንተና መበል 16 መድረኽ ዙር ፈረንሳ ክንኣቱ ኢና። ኣቤል፣ ፈለማ እንቋዕ ደሓን መጻኻ። እንቋዕ ደሓን ጸናሕካ ሳንዲ ሓወይ። እዛ ናይ ሎማዓንቲ መድረኽ ብጣዕሚ ጽብቕቲ መድረኽ እያ ነይራ። ንኹሉ ዓይነት መድረኻት ከዓ ፈታኒት እያ ነይራ። ማለት ሲ ነተን ኣብ ነጥቢ ዝግደሱ ተቓደምቲ ኣብቲ ናይ ነጥቢ ንኽእክቡ ዘርኣይዎ ጻዕሪ ርኢና ኢና። ነቶም ኣብ ናይ ዓቐብ ወይ ከዓ ኣብ ናይ ጀነራል ክላሲፊኬሽን ናይ ብጫ ማልያ ዝወዳደሩ ከዓ ንኩሎም ርኢናዮም ኢና። ኣብዚኣ ግን ብፍሉይ ክጥቀስ ዝግብኦ ናይ ሎማዓንቲ መድረኽ ከባድ ምስ ምንባራ እሞ ከዓ ፈረንሳዊ ተቓዳማይ ምስ ተዓወተላ ሲ ከምዚ ዋላ እሱ እቲ ወዲስ ጻዕራም ናይ ብሓቂ ሎማዓንቲ ዝረኣዩ ናብቲ መወዳእታ ዝነበረስ መሳጢ እዩ ነይሩ። ግን ነቲ ዝነበረ ኩነት ኣብቲ ውድድር ነቲ ፍሉይ ፍሉይ ዝነበረ ክንጠቅስ ተረኣ ኮይና መጀመርታ ጅምር ምስ በለት እታ ግሩፖ ተመስሪታ እታ ብሬክ ኣወይ ንምኻድ ዝደለየት ጉጅለ ምስ ተመስረተት ብዝሕ ዝበለ ቁጽሪ እዩ ነይርዋ። ኣብቲ ርእሲ ምብዛሕ ከዓ ዋላ በዓል ሬክኣርት ምስ ካልኣዩ ናብኡ ንኽኣትዉ ክፍትኑ ከለዉ ሲ ቁሩብ ደንጉዮም ዝተበገሱ ሚላንን ቢንያምን ርኢና። ማለት ሲ ቀልጢፎም ወይ ክብገሱ ነይርዎም ከምኡ ዓይነት መደባት ተነይርዎም። ምስ ገፍሐ ከም ምብጋሶም ግን እታ ዓባይ ጉጅለ ከዓ ዋላ እቲ ምኽንያት ዋላ ነቶም ኮመንታተር ክዛረብ ከሎስ ቀጻሊ የደናግሮ ነይሩ። ኣብ ቶፕ 10 ዘሎ ቤንሄል ምህላው ድዮም ዝዝውሩ ዘለዉ ወይሲ እንታይ ንምግባር እዮም ዝዝውሩ ዘለዉስ ክሳብ ዝጠፍኣና ስቕ ኢላ ትዝወር ነይራ። ድሓር ንዕኦም ውሒጣቶም። ድሕሪኡ ግን በዓል ሪካርት ኣትዮም ክልቲኦም ኣልፔሽን ዴክኔክ ንቅድሚት ምስ ኣተዉ እታ ጉጅለ ብዝሓ ወሲኻ፣ ቁጽራ ወሲኻ ተሓምቢባ ከይዳ። ኣብቲ መንጎ ዝነበረ ቅጽበታዊ ውድድር ካብቶም ኣብኣ ዝነበሩ ሲ ብነጥቢ እታ ተገድሶስ ንኣብርሃምሰን ኮይና ተረኺባ ማለት እዩ። ኣብርሃምሰን ቀዳማይ ኮይኑ ተዓዊትላ 20 ነጥቢ ወሲዱ። ድሮ ከማን ኣብቲ ናይ ቀጠልያ ማልያ ኣብ ዝወሃብ ሲ ልዕሊ 100 ደይቡ ሕጂ 110 ኮይኑሉ እቲ ነጥቡ። ብድሕሪኡ ስኢልና ምስ ቀጸልና ወላ ሓንቲ ካልእ ፍሉይ ነገር ኣይተፈጥረን። እንታይ ግን ኣብ ክልተ ትጉጀል ነይራ እንዳሳ ነቲ ቀዲምካ ምሕላፍ ዝደለዩ ዝመስሉ ተቓደምቲ ካብ መጀመርታ ካብቲ ጎላጉል ክጉጻጉጽዋ ጀሚሮም ነይሮም። ድሓር ግን ኣብቲ ዓቐበት ምስ ተጀመረት እታ ፍልይቲ ግሩፖ ክንብላ ንኽእል ሓንቲ እያ። እሳ ከዓ ብኣርባዕቲኦም ብሉጻት ነዛ መድረኽ ንኽዕወቱ ኢሎም ዝወጹ ንስቴጅ ዊን ኢሎም ዝወጹ ተቓደምቲ ዝመስሉኻ ግን ከዓ ብሉጻት ኣርባዕተ ሰባት እዮም ሒዞማ ጀሚሮም። ኣብኣ ከዓ ባዕሉ ኤንሪክ ማስ ከም መራሒ ንበሎ፣ ዋላ ጁልያን ኣላፊሊፕ ነይሩ፣ ኣርንዝማን ነይሩ። ከምኡውን ራብዓዮም ከዓ ሳይሞን ቨላስኮ ነይሩ። ሳይሞን ቨላስኮ ቀልጢፉ እዩ ቀዲሙ እዩ ፈኒዎም። እታ ዓባይ ብድሕሪኦም ትመጽኦም ዝነበረት ጉጅለ ከዓ እታ ዓቐብ ጅምር ከብልዋ ከለዉ ኣብርሃምሰን ቀዳማይ ድሮፕ ገይሩ። ብድሕሪኡ ግን እናተመቓቐሉ እናተበታተኑ ካብኡ ሕጂ ሓቆም እዮም፣ ብሉጽ ተቓዳማይ ክወሃብ ናይ ሎማዓንቲ ቤንሄልስ ሓቆም እዮም። ነቲ ዝነበረ ጋብ ሸፊኑስ ንኽዕወት ዘኽእሎ ዓቕምስ ኣርእየና ማለት እዩ። ነታ ድሕሪያ ዝነበረት ጉጅለ እናጎጻጎጹ እናጎጻጎጹ ናይ ሎማዓንቲ ዕዉት ዝኾነ ቫለንታይን ዋላ ቤንሄሊ ብዙሕ ብሉጽ ዝኾነ ተወዳዳርነት ኣብ መንጎኦም ርኢና ማለት እዩ። ዓባይ ጉጅለ ከዓ ከምቲ ንፈልጣ ንኹሎም እናወሓጠት ንኹሎም እናወሓጠት መጽያ። ከም ልሙድ ኣብ ቅድሚት ኣሕሊፎም ነይሮም ሰባት ጋንታ ቪዝማ። ናይዚ ምርኣያ ከዓ ኣብቲ ኣጋ መወዳእታ ዓቐብ ጅምር ከብሉ ቫን ኣርት ሊድ ኣውት ጀሚሩ። ብሉጽ ዝኾነ ሊድ ኣውት ኣርኢና ሎሚ ዓመት። ቫን ኣርት ጽቡቕ ኣጃምራ፣ ፔስ ወሲኹ ጽቡቕ ገይሩ ጀሚርዎ። ደሓር ከዓ ድሂ ምስ በሉ ሽዑ ሙሉእ ሙሉእ ከዓ ከምቲ ንፈልጦ ከምቲ እንተጸበናዮ ሎማዓንቲ ርኢና ማለት እዩ። እንታይ ክገብር ከም ዝኽእል ሲ ኣርኢና። ሲፕኩስ ናይ ብሓቂ እቲ ንፈልጦ ሲፕኩስ፣ እታ ፍልይቲ ነገር ናይ ሲፕኩስ ከዓ ሎማዓንቲ ርኢናዮ ማለት እዩ። ይዝውር እሞ ድሕሪኡ ዮናስ ቪንጋር ከዓ ኣታክ ይገብር ፔስ ምስ ረኸበ፣ ቀጻሊ ምስ ሬድዮ ቲም ናይ ጋንትኦ ምስ ናይ ቲም ሬድዮ ቀጻሊ ክራኸቡ ንሪኦም ነርና። ጸጸኒሖም ጸጸኒሖም ክልቲኦም ፔስ ልክዕ እቲ ዝደልዮ ፔስ ምስ ሓዝዎ ዮናስ ቪንጊጋር ከዓ እቲ መጥቃዕቲ ወሲድዎ ማለት እዩ። መጥቃዕቲ ምስ ወሰደ እሞ እቲ መጥቃዕቲ ከም ዘይከውን ምስ ተራእየ ኣብ 7 ኪሎ ሜትር ኢርሊ ከዓ ነይሩ። ባዕሉ ተመሊሱ ከም ብሓድሽ ነቲ ስራሕ ከዓ ተተሓሒዞ ማለት እዩ። ከምዚ ዓይነት እዩ ነይሩ ቁመንኡ፣ ግን ካብዚ ሕጂ ዘሎ ሽዑ ይበልጽ ከም ዝነበረ፣ 2023 ካብዚ ሕጂ ይበልጽ ከም ዝነበረ ሲፕኩስ ረኣየካ እዩ። ስለዚ እሱ ብሉጽ ዝኾነ ምንቅስቃስ ኣርእየና። ድሕሪኡ ከዓ ኣብቲ ቅድሚት ሓሊፉ ዝጸንሐ ቪክተር ካምፐርኣርት ከዓ ተቐቢልዎ ነቲ ስራሕ ማለት እዩ። እሱ እውን ከምኡ ሊድ ገይሩ፣ ፔስ ገይሩ ኣቀላጢፉ ተኣልዩ። ዮናስ ቪንጋርድ ከዓ ካልኣይ መጥቃዕቲ እውን ደጊሙ። ብክልቲኡ መጥቃዕቲ ግን ክፍንተት ኣይከኣለን። ታዲ ፖጋቻ ኣይፈቐደሉን ክሰዶ። ብሓንሳእ ደይቦም ኣብቲ ላዕሊ ምስ ደየቡ ግን በቃ ነቲ ጋብ የጽብብዎ ስለ ዝነበሩ ኣብዚኣ ሕጂ እታ ፍልይቲ ነገር ናይ ሎማዓንቲ፣ ፎን ዊልደርሲ ናይ ብሓቂ እዩ ዋላ ዳርጋ ከምዚ ኣብ ኮርሶ እግርኻ ምሃብ ዝበሃል ኣበሃህላ ኣሎ። እቲ ሓደ መቐዳድምትኻ ወዲ ጋንታኻሲ እግሩ የለቅሓካ በቃ ንኽትዕወት። ሕጂ እዚ ኸዓ ዳርጋ ተዘጊባ ነይራ እያ። ካብ ገለ እዩ ገይን ገይሩ መጺኡ፣ ብድሕሪት እዩ መጺኡ። በቃ ካምባክ ገይሩ መጺኡ፣ ነቲኣ ዝነበረት ግሩፖ ሰለስቲኦም ነይሮም። በዓል እሱ ነይሩ ባዕሉ ቫለንታይን፣ ምስኡ መዋዳድር ከዓ ቤን ሄሊ ነይሩ ኣፍሪሕዎ ዝነበረ። ኤንሪክ ማስ ከዓ ኣቱ ወፅእ ስለ ዝጸንሐ ምጽእ ኢሉ እሱ ነታ ዝነበረት ጉጅለ ጽቡቅ ገይሩ ወሲኸላ። ኣብዚኣ ከይጠቐስናዮ ክንሓልፍ ዘይንደሊ፣ ሳንዲያጎ ፐትረጎ እሱ እዩ በቃ ዳርጋ የለን ክተርፍ እዩ እናበልናዮስ መጺኡ ከዓስ ዳርጋ ኣዘንጊዕዎም ነይሩ ማለት እዩ። እዚአን እንተደይ ኮይነን ካልእ ፍሉይ ነገር ኣይነበረን። ብጣዕሚ ግን ቫለንታይን ሎማዓንቲ ብሉጽ ዝኾነ ምንቅስቃስ ኣርእዩ ናይ መድረኽ ዓወት ረኺቡ ዘሎ። ብዘይብኡ ከዓ ናይ ግራውንድ ቱር ካብ ውድድራት፣ ካብ ናይ ግራውንድ ቱር ውድድራት ካብቶም ሰለስተ ወርልድ ቱር ዝበሃሉ ሲ ኣብ ጂሮ ተዓዊቱ ነይሩ። ኣብዚ ከዓ ንመጀመርታ ግዜ ይዕወት ኣሎ። ብጣዕሚ ብሉጽ ተቐዳዳማይ ይግብኦ። በቲ ሓደ ሸነኽ ከዓ ፈረንሳ ረኺባ ማለት እዩ። ምክንያቱ ቤልጅየም እዮም ብናይ ሃገር ደረጃ እንተሪእናዮ ቤልጅየም እዮም ዓብሊሎም ዘለዉ። ተደጋጋሚ ብሉጽ ተጻዋታይ ዝበሃል ዘሎ ቤን ሄሊ ከዓ ናይ ብሓቂ ይግብኦ፣ ብሉጽ ተቐዳዳማይ። ሕጂ ሎማዓንቲ እንታይ ለውጥታት ደኣ ርኢና እንተደኣ ኢልና፣ ክንጸምቆ መታን ነቲ ኣብ ናይ ዓቐብ ዘሎ ናይ ነጠብጣብ ማልያ ታዲ ፖጋቻ መንጢልዎ፣ መንጢልዎ፣ መንጢልዎ። ልክዕ ማዕረ እዮም ነጥቢ ኣውፂኦም ዘለዉ 60 ግን መንጢልዎ። ማርቲነዝ ከዓ ተስፋ ዘይህብ ማለት እዩ። ዋላ ክፍትን እውን ኣይመረፀን፣ ድሕሪት ተሪፉ ማርቲነዝ። ካልእ ግን ዘሎ ለውጥታት ከዓ እናጠቐስናዮ ክንከይድና። ጽቡቕ ኣቤል፣ ግን እዚ ናይ ዓቐብ ቁሩብ ከተብርሆ ክንምለሶ ኢና። ቅድሚኡ ናብዚ ናይ መድረኽን ናይታ ውድድርን ከነብርሃ ኢና። ከም ዝትገልጾ ዘለኻ ኣብ ካልኣይ ሰሙን ዝያዳ ተቐልቂሎም ዘለዉ ከም በዓል ኣብርሃምሰን ንሪኢ ኣለና። ዝያዳ ጎሊሕ መጽእ ኣሎ። ከምኡ እውን ጁልያን ኣለፊሊፕ፣ ሮግሊች፣ ማለት ኣብ ቀዳማይ ሰሙን ጠፊኦምና ዝነበሩ ኣብ ካልኣይ ሰሙን ግን ብዙሕ ግዜ መጥቃዕቲ እንዳገበሩ ነቲ ውድድር ዘመቅርዎ ዘለዉ እዮም። ከምኡ እውን ሄሊ፣ ናይ ብሓቂ ቤን ሄሊ፣ ካብ ግዜ ናብ ግዜ፣ ሎም መዓልቲ እንድሕር ደኣ ቁሩብ ግዜ ኣጥፊኡ ኣብታ ትመጽእ መድረኽ ሓይሉ ዓቂቡ ተን ዘለዎ ሙሉእ ሙሉእ ይጥቀመለን ኣሎ። ወይ ኣብ ናይ መድረኽ ይዕወት ወይ ኮምፓቲቭ ይዕወት ወይ ድማ ካልኣይ ደረጃ ብምሓዝ ጽቡቕ ውጽኢት የምጽእ ኣሎ። ካልእ፣ ፖጋቻ ምስ ቪንገጋርድ ዘለዎ ምህልኽ ካብ ግዜ ናብ ግዜ ሎም መዓልቲ እውን ክልተ ካልኢት ከሲቡሉ እዩ፣ ፖጋቻ። ኣብዞም ብፍላይ ጁልያን ኣለፊሊፕ፣ ኣብርሃምሰን፣ ፓረት ፔንተር እውን ከምኡ፣ ሎሚ መድረኽ ረኺቡ ኣሎ እምበር ቀጻሊ መጥቃዕቲ ፍሉ ነይሩ እዩ። እስከ ብፍላይ ኣብዚኦም ኣብ ካልኣይ ሰሙን ጎሊሖሞ ዘለዉ ኣምጺኦሞ ዘለዉ ብቕዓት ከመይ ረኺብካዮ? ብጣዕሚ ካልኣይ ሰሙን ዘይኮነ ሳልሳይ ሰሙን፣ ልክዕ ኣብ ሳልሳይ ሰሙን ምስ መጸ፣ ከም ክሳይ ኣቕሪብናዮ ነይርና ኢና። ከም ሓደ ክኸውን ይኽእል እዩ ኢልናስ እቶም መንእሰያት ምናልባት ኣብ ሳልሳይ ሰሙን ክህሰዩ ይኽእሉ ዶ? እንተ ደኣ ንሳልሳይ ሰሙን መኪቶሞ ግን ንበዓል ታዲ ፖጋጃ ክትክእ ዝኽእል ተቓዳማይ ክንረክብ ንኽእል ኢና ማለት እዩ ንመጻእሲ ኢልና። ሎማዓንቲ ሕጂ ከም ዝረኣናዮ ኣብ መንጎ ኣብ ዝሓለፈ ቅነ ዝነበረ ኣብ መንጎ ክልተ እዮም ደቂ ጋንታ ሊፖይዝን እዚ ሮግሊችን ሲ፣ በቃ ሊፖይዝ እዩ ቅድሚኡ ኣብ ዝኾነ ፍንትት ኣቢልዎ ዝድይብ ነይሩ። ሎማዓንቲ ግን ከም ሓውሲ ሊድ ኣውት ክገብሩ ከማን፣ እሱ ጥራሕ ደይኮነ ዋላ ንቫቕሊን ከዓ ከምኡ ሊድ ኣውት ሊድ ክገብርዎ ከምዚ ትሪት ክገብርዎስ ንሪኦም ነይርና እቶም ጋንትኡ ማለት እዩ። ሓደ እሱ ንሮግሊች ንዕኡ እቲ ከዓ ሕጂ እንታይ እዚ ኣብቲ ናይ መወዳእታ ሰሙን ሳልሳይ ሰሙን ክኸውን ከሎስ ነቶም መንእሰያት ክኸብዶም ይኽእል ኢልና ዝገመትናዮ ሲ፣ ክውን ኮይኑ ክኸውን ርኢናዮ ማለት እዩ ኣብ ባይታ። ብዘይክኡ ከማን ነቶም ጽቡቕ ዘየለዉ ተቓደምቲ ኣብ ኮንዲሽን ንእሸይ ድሕን ጎዲሉ ኣሎ ተቓዳማይስ። ጽቡቕ ኣሎ። ልክዕ ከምዚ ንብሎ ዘለና እንታይ እያ ትገብር ዘላ እዚኣ ሕጂ? እዛ ሳልሰይቲ ሰሙን ሲ ከምዚ ጾሚቓ ተውጾም ኣላ ማለት እዩ። ብጣዕሚ ግን ንኹሉ ነገር እናመሃረትና ክትከይድ ምዃና እውን ርግጸኛታት ኢና። ምኽንያቱ እናረኣናዮ ክንከይድ ኢና ዘብዘን ተሪፈን ዘለዋ ስቴጅስ ሽዑ ከዓ ብዝያዳ ክንገልጾ ዝበለጸ ኮይኑ ይስምዓኒ። ጽቡቕ ኣቤል፣ ኣብታ ናይ ዓቐበት ከምዚ ጀሚርካያ ዝጸናሕኻ ሎም መዓልቲ እተን ዝነበራ ናይ ነጥቢ ጠቓቕሰን ኢኻ። ምኽንያቱ ክንደይ ክንደይ ንሰማዕትና ነቶም ብፍላይ ዘይከታተልዎ ብቐጥታ ይኹን ብኻልእ መብርሂ ክንህቦም እንተ ደኣ ኮይንና፣ ከክንደይ ነጥቢ ዘውህባ እየን ነይረን፣ ካታጎሪ ክንደየን፣ መን ዝያዳ ከሲቡ፣ ብማዕረ ነጥቢ ኸኣ ክልቲኦም ምስ ማርቲነስ ምስ ፖካቻ እታ ማልያ ሒዞም ኣለዉ። ሎማዓንቲ ሓንቲ ነይራ ተዓቐብ፣ እሳ ኸኣ 20 ኢላ ትጅምር ማለት እዩ። እታ HC እያ። ሕጂ ታዲ ሎማዓንቲ ሸሞንተ ፍልልይ ስለ ነይርዎም ነተን ሸሞንተ ጥራሕ ይረኺብወን ማለት እዩ። ሕጂ ቀዳማይ እሱ እዩ ቫለንታይን ኣትዩ፣ እቶም ኣርባዕተ ብሓንሳእ ዝነበሩ ቤን ሄሊ። ተቐዳደምቲ ሲ፣ ቤን ሄሊ ካልኣይ ምስ ኣተወ፣ 15 ይረክብ ማለት እዩ። 20 እቲ ቀዳማይ ይወስድ፣ እቲ ካልኣይ ከዓ 15 ይረክብ፣ እቲ ሳልሳይ 12 ይረክብ፣ እቲ ራብዓይ ከዓ ንባዕሉ ብጣዕሚ እዩ እሱ እቲ ወድቲ ሎማዓንቲ መሲጥኒ እዩ ማለት እዩ። ቨን ዊልደር ብጣዕሚ ብሉጽ ተቐዳዳማይ፣ እሱ ከዓ ንባዕሉ 10 ይረክብ። ሽዑ ታዲን ቪንጋርድን እዮም ዝመጹ። እታ ሸሞንተ እሱ ይወስዳ፣ እቲ ከዓ ሽዱሽተ ይወስዳ። ሕጂ ክልቲኦም ከዓ ኣብቲ ናይ ማውንቴን ክላሲፊኬሽን ለውጢ ገይሮም ኣለዉ። ክልቲኦም ማለት እዩ ነጥቢ ስለ ዝረኸቡ ለውጢ ገይሮም ኣለዉ። ታዲ 60 ነጥቢ ብምሓዝ ቀዳማይ ክመርሕ ከሎ፣ ኤናስ ቪንጋርድ ከዓ በተን ሽዱሽተ ዝረኸበን 45 ኮይኑ ኣብ ራብዓይ ደረጃ ኣሎ። ሕጂ ኣርንስማን እዩ ኣብ መንጎኦም ኣትዮም ዘሎ 48 እምበር፣ ክልቲኦም ሕጂ ነቲ ናይ ቀዳማይን ካልኣይን ክሕዝዎ ዘኽእሎም ዓቕሚ ርኢና ኣለዎም። ሎማዓንቲ ክልቲኦም ብሉጻት እዮም ነይሮም። እቲ ንሕና ንፈርሖ ከዓ እሱ እዩ ከዓ። እዚ ጥራሕ ዘይኮነሲ ኣብ ናይ ቀጠልያ ማልያ እውን፣ ምስታ ዝሓተትካኒ ክድምራ ትረኣ ኮይነ፣ ጽቡቕ፣ ቀጽላ። ኣብኣ እውን ለውጢ ገይሩ ኣሎ ታዲ። ሕጂ እታ ቀጠልያ ማልያ እንታይ ትበሃል እያ ዘላ ሕጂ? ኣብ ኢድ ጆናታን ሚላን እያ ዘላ። ግን እቲ ነጥቢ ናይ 11 ጥራሕ ፍልልይ ኮይኑ። ሻድሻይ እንተ ኣትዩሲ ክንደይ ዝረክብ ነይሩ? ንቐዳማይ 20 እያ ትዋህብ ዋላ ኣብ ናይ ነጥቢ። ንኻልኣይ 17፣ ንሳልሳይ 15፣ 13፣ ሽዑ 11 ነጥቢ ረኺቡ። ፍልልዮም ከዓ 20ን 11 ኮይኑ። እወ፣ ሕጂ ናብ ናይ 11 ወሪዱ ኣሎ ፍልልዮም። ታዲ ሕጂ ነዚአን ሎማዓንቲ ዝረኸበን ተጠቂሙሲ ኣብ ክልቲኡ ማልያ ለውጢ ኣርእይና ኣሎ። ሕጂ ለውጢ ግድን ኣይኮነን ንክልቲኡ ማልያ ክሕዞ፣ ዋላ እንተመቐሮ ጽቡቕ ኣይኮነን፣ ግን ንክልቲኡ፣ ኣብ ክልቲኡ ማልያ እቲ ብፍላይ ተጸጊዕዎ እዩ ዘሎ ሕጂ። 240 ኣሎ ታዲ ቦካቻ፣ እቲ ከዓ 251 ኣሎ። እዚ ከዓ ምስቲ ዘይምህላው ናይ ቫንደርፑል። ቫንደርፑል ከዓ ቢንያም ግርማይ ናብ ሳልሳይ ደረጃ መጺኡ ኣሎ። ናይ ቫንደርፑል ዘይምህላው ነቲ መቐረት ናይቲ ውድድር። ውድድር ሃሲዎ እዩ ዘሎ። ግን እዚ ሕጂ ደሓን ከም ሓደ ዓቢ ዜና እዩ። ምኽንያቱ 165 ተፃወትቲ እዮም ሎማዓንቲ ነታ መድረኽ ስታርት ጀሚሮም። እቶም ክጅምሩ ከለዉ ዝነበሩ 170 ገለን ተቓደምትስ ክንደይ ተቓደምቲ ተኣልዮም ኣለዉ? እዚ እውን ንባዕሉ ርእሱ ዝኸኣለ ዓቢ ዜና እዩ። ናይ ቫንደርፑል ዘይምህላው ግን እቲ መልክዕ እቲ ገጽ፣ እቲ ናይቲ ገጽ ናይቲ ሊስት ቶፕ 10 ዝብል ሊስት ሲ ቅርጹን መልክዑ እናቐያየረ እዩ ዝመጽእ ዘሎ። ኣብዚ በዓል ኣብርሃምሰን ሲ ንበዓል ኣርኖልድ ዲለይ ስፕሪንተራት ተባሂሎም ብጋንትኦም ዝተታሕዙ ተቓደምትስ ብነጥቢ እቲ 110 ክበጽሕ ከሎ ሲ ኣርኖልድ ዲለይ 92 ጥራይ ሒዙ ዘሎ። ሕጂ እዝን ወዲ ከምዝን ሲ ብዙሕ መልክዓት እዩ ዘርእየና ዘሎ። በዓል ዮናስ ቪንጊጋርድን ታዲ ፖጋቻን ሲ ኣብ ካልኣይን ኣብ ሓምሻይን ተርታ ክስራዕ ከሎ ኣብ ናይ ቀጠልያ ማልያስ ሼም እዩ በቃ። ሎሚ ዓመት እንታይ ክተርእየና መቸም ሓቢርና ንርኣዮ። ጽቡቕ ኣቤል፣ እስከ ኣብ ናይ ትሕቲ ዕድመ ናይ መንእሰያት ማልያ እንተ ደኣ ኣቲና እውን ሉፐዝ ሎም መዓልቲ ካብ ደቂቕን 25 ካልኢትን ፍልልይ ናብ 2 ደቂቕን ባዶ ሓደ ካልኢትን ኣግፊሕዎ ኣሎ። እዚ ኸኣ ናይ ብሎሚ ጥራሕ 36 ካልኢት ፍልልይ ገይሩ ኣሎ። ስለዚ ቫግሊን እውን ልዕሊ 4 ደቂቕ ተፈልዩ ኣሎ። ኣብዛ ማልያ ከመይ ትጽቢትና? ኣብዛ ሳልሳይ ሰሙን ከመይ ክትረኽቦ ኢኻ? እስከ ኣብዛ ዘላ ናይ ጻዕዳ መንእሰያት ማልያ ተናኺፍናያ ናብቲ ዝስዕብ ክንሓልፍ። ምሳኻ ኸኣ ኣልግባ ኣቢልካ ናይ ብሓቂ በንሄሊ ሎሚ ኣብ ጻዕዳ ማልያ ዓቢ ለውጢ ኣምጺኡ ኣሎ። ምኽንያቱ ልዕሊ ደቂቕን ካልእ ንሮድሪገዝ ከሲቡ እዩ ኣትዩ። ስለዚ ኣብ ጻዕዳ ማልያ ናብ ራብዓይ መጺኡ ኣሎ። ኣብ ብጫ እውን ለውጢ ገይሩ ኣሎ። ስለዚ ናይ ሄሊ እውን ምምጻእ ከመይ ኣብ ቀጻሊ መድረኽ ነዛ ማልያ ዘለዎ ጠመተ ከመይ ምስ ኣመላሊእኻ መብርህ ግበር። እወ፣ ሎማዓንቲ ሕጂ ነታ ስእሊ ሲ ቀያይሮም እዮም ንሳቶም ከኣ። እቲ ሊፖዊዝ ከምዚ ንሪኦ ዘለና ናይ እታ ጻዕዳ ማልያ ዝቃጸጾ ዘሎ ኮይኑ ኣይስምዓካን። ምናልባት ገለ ዝኾነ ሓድሽ ነገር ተዘይተፈጢሩ። ሎማዓንቲ ግን በዛ ናይ ሎማዓንቲ ጥራሕ ሲ ገይን ዝገበሩ ተቓደምትስ ኣለዉ ንቕድሚት። ቤንሄል ኣሎ፣ ብዓቢኡ ኸኣ ቫን ዊልደር ኣሎ። ክልቲኦም ማለት ግዜኦም ኣመሓይሾም፣ ዋላ ተርትኦም ኣመሓይሾም ቤንሂል ናብ ራብዓይ ደረጃ መጺኡ ማለት እዩ። ኣብቲ ቅድሚት ከኣ ሊፖዊዝ ወሲኹሉ ማለት እዩ። ደቂቕን 25 ጥራሕ ነበረ ፍልልይ ምስ ኦለይሲ፣ ሎሚ ግን ናብ 2 ደቂቕን ሓደን ወሲኹ ኣግፊሕዎ ማለት እዩ። ሕጂ ዳርጋ ኣብኡ ዝቃጸጾ ዘሎ ኮይኑ ደይስምዓካ። ሮድሪገዝ ከኣ ሎሚ ክኸስር ርኢናዮ። ዋላ መጥቃዕቲ ክወስድ ተዓዚብናዮ ነይርና። እሞ ከስብ ኢሎም ምስ ፈሪሐ ከማን ኣነስ ኣብቲ መጥቃዕቲ ክወስድ ከሎስ፣ ምሽ ነቶም ዓቕሞም ፈሊጦም መጥቃዕቲ ወሲዶም ዝዕወትሉ ተቓደምቲ ነድንቖም ኣለና። ልክዕ ከምኡ ኸኣ እዚ ወዲ እዚ በቃ ኣጥቂዑ ክዕወት እዩ እናበልናዮ ከለናስ፣ ዓቕሙ ይፈልጠን ማለት እዩ። ቀልጢፎም ንዕኡ ኮንትሮል ገይሮም ሓሊፎሞ ከይዶም፣ ብኡ መንጽር ከኣ ክኸስር ርኢናዮ ማለት እዩ ግዜ። ሕጂ እቲ ክሳራ ዘይኮንካስ በቶም ዝኸሰቡ እንተ ደኣ ክነምጽእ ኮይንና ኸኣ ካልእ ፍልይ ዝበለ ኸኣ ዘርኣየና ኸኣ በዛ ሎማዓንቲ መድረኽ ዝኣተዋ ኸኣ ቫለንታይን ከኣ ከሲቡ፣ ብጣዕሚ ብዙሕ ከሲቡ ቶፕ 10 ከማን ኣትዩ ኣብቲ ናይ መንእሰያት። እዚ ሰብ እዚ ይገርመካ እዩ። ኣብ GC ቫን ዊልደር እዩ ቅድሚኡ ዘሎ፣ ግን ቅድሚኡ እናሃለወ ከሎስ በቃ ሊድ ይገብሮ። ከምዚ ኣብ ገለ ገለ ስኮም ትርኢኻ በቃ ሻምፒዮን ዓለም ሲ ንሻምፒዮን ኤሮጳ ኣብ ናይ ደቂ ኣንስትዮ ዝተገብረ ሚላኖ ሳንሪሞ ሲ ክትሰርሓላ ክትርኢ ከለኻስ በቃ ኮመንታተርስ ከም ፍሉይ ነገር ገይሮም ዝቆጽሮ ነይሮም። እዚ ኸኣ ርእዮ ቅድሚ እናሃለዎ ከሎ ኣብ GC ሲ ንዕኡ ግን ንናይ መድረኽ በቃ ሰሪሑ ሽዑ እታ ናይ መድረኽ ረኺቦማ። ብጣዕሚ ኸኣ ተሐጉስ ክሳያ ነይራ። ፈረንሳውያን መብዛሕትኡ ግዜ ኣብ ኮምፒታቲቭ ራይደር ኢና ንረኽቦም። ኣብ ናይ መድረኽ ምዕዋት ዝዕወት ተቓዳማይ ምርካቦም ከኣ ብጣዕሚ በዓል ጁልያን ኣላፊሊፕ ኣብ ዝጎደለሉስ ከምዚኣቶም ዝኣመሰሉ መንእሰያት እንተ ደኣ መጺኦም ነቲ ቦታ ክትክእዎ ጀሚሮም ሲ ብጣዕሚ ተስፋ ዝህብ እዩ። ኩሉ ግዜ ፈረንሳውያን ቁሩብ ይዝሕሉና እዮም። ድሕሪ በዓል ቶማስ ቦክለር፣ ድሕሪ ሮማን ባርደት ሲ ዳርጋ ፈረንሳውያን ቁሩብ ዝሕሉኻ እዮም። ቁሩብ እዚኣ ሎሚ ዓመት ተንቀሳቕሶም ዝቐነየት ናይ ማርቲነዝ ኣብ ናይ ዓቐብ ነታ ነጠብጣብ ነበረቶ ውድድር እዩ እምበር፣ ፈረንሳውያን ቁሩብ እጂ ሎማዓንቲ መድረኽ ምዕዋት ግን እሞ ኸኣ እታ ዝኸበደት መድረኽ እያ ሎሚ ክንሪኣ ከለና። ቀላል መድረኽ ኣይነበረትን። ከምዚኣ ዓይነት ክሳይ ክትርኢ ከለኻ ሕጂ ግን ገይን ገይሩ መፂኡስ ድሮ ኣብ ቶፕ 10 ኣትዩ። ደቂቕን 52 እዩ ፍልልዩ ኣብ ቅድሚኡ ዘሎ። ደቂቕን 52 ማይክሮ ሰከንድ እዮም ዝፈላለዩ፣ 34ን 37። ስለዚ ብጣዕሚ እቲ ናይ ጻዕዳ ማልያ ዘሎ ዝነበረ ፍልልያት ነቲ ናይ ዝሓለፈስ ቀያይርዎ ቀሪቡ እዚ ናይ ሎማዓንቲ ዝነበረ መድረኽ ማለት እዩ። ጽቡቕ ኣቤል። እሞ ኣብዛ ናይ መንእሰያት ወዲና ኣለና። ቀንዲ ኣብታ ናይ ግዜ ውድድር ኢና ክንኣቱ። እሱ ዋላ ሓንቲ ብዙሕ ኣብቶም ዓበይቲ ተጻወትቲ ለውጢ የብሉን። በዓል ቤንሄሊ ምምጽኦም ኣብኡ ጽቡቕ ዝኾነ ለውጢ ርኢናሉ። ብዓቢኡ ግን ኣብዛ ትካየድ ዘላ መድረኽ ኣብ ናይ ግዜ ወይ ኣብ ናይ መንእሰያት ብዙሕ ለውጢ ንሪኤሉ ኣይኮነን። ኣብ ናይ ነጥብን ኣብ ናይ ዓቐበትን ግን መቐረት ዘለዎ ውድድር ክንርኢ ኢና መድረኽ 17። ምኽንያቱ ናይ ነጥቢ ተቐራራቢ እዮም ዘለዉ፣ ሚላን ምስ ፖካቻ፣ ከምኡ እውን ኣብ ናይ ዓቐበት ሓደ ዓይነት ነጥቢ ብ60 እዮም ዘለዉ ምስ ማርቲንስ። ኣብዘን ክልተ ማልያ እዩ ኮይኑ ዝስምዐኒ። ከመይ ኣብዚአን ዘለካ ርእይቶ? እወ፣ ሰኔን እቲ ናይ ቀጠልያ ማልያን ናይ ዓቐበት መቸም ኣነ ስግኣት የብለይን። ማርቲነዝ ከስጎ ኢለ ኣይግምትን እየ፣ ግን ምናልባት ከ ብሬካወይ ገይሩ ጸኒሑ ነጥቢ ይወስድ እሞ ኣብቲ ናይ መወዳእታ ካልኦት ተቓደምቲ እንተ ደኣ ነቲ ቀዳማይ ዝዓበየ ነጥቢ ሸፊኖሞ ሲ ከምኡ ዓይነት ሲስተም ከጋጥም ተኽእሎታት ኣለዎ እዩ። ግን ኣብኡ ብሓንሳእ ምስቲ ቅድሚት ምእታው ናይቲ ታዲ ቦካቻ ኩሉ ግዜ ኣብ ቅድሚት ምህላው ሲ ምስኡ ከዓ ነጥቢ ስለ ዝረክብ እሱ እዩ ዝወስዶ ኢለ ዝሓስብ ኣነ። ኣብዚኣ ግን ኣብታ ናይ የለው ጀርዚ እቲ ምውሳድ ኣይኮነን ሕጂ ዘዛርብ ዘሎ፣ ግን ኣብቲ ፖድየም እውን ይካራፈሱ እዮም ዘለዉ በዓል ሊፖዊዝ፣ ኦንለይ። ሮግሊች ከዓ ገይን እናገበረ መፂኡ ንኦንለይ ቀሪብዎ ኣሎ። ናይ ከባቢ 28 ሰከንድ ጥራሕ እዩ ፍልልይ ዘለዎ። ከምዚ ንሪኦ ዘለና ከዓ ናይ መወዳእታ ሰሙን ሳልሳይ ሰሙን ከዓ እናተጠቀመሉ መፅእ ኣሎ። ሕጂ ክልቲኡ እሱ ከሲቡ፣ ኬቨን ቫቅዲን ከዓ ከሲሩ ሎማዓንቲ ናብ 13ን 20ን ከይዱ። ዋላ ኣብቲ ናይ መንእሰያት ዋላ ኩሉ ኬቨን ቫቅሊን ክጅምር ከሎ ተሒዙ ንናይ መንእሰያት ተስፋ ዝነበሩ ተቐዳማይ ግን ከሲሩ። እቲኦም በዓል ጌል፣ በዓል ጆሃንሰን ገለመለ ኣብ ዘለዎ እዮም ዘለዉ። በዓል ሮድሪገዝ ከዓ ከም ኣብቲ 10ይ ኮይኑ ግን ብዙሕ ግዜ እዩ ከሲሩ ዘሎ። 20 ደቂቕን 45 ካልኢትን ቀሊል ክሳራ ኣይኮነን። ቤንሄልን ፕሪሞዝ ሮግሊች ግን ነዛ ናይ ሎማዓንቲ መድረኽ ተጠቂሞም ደረጃኦም ኣመሓይሾም ዋላ ግዜኦም ኣመሓይሾም ኣለዉ ማለት እዩ። ሕራይ ኣቤል፣ ጽቡቕ። ምስ ናይ ጽባሕ መድረኽ ዘሎ ስእሊ ሓበሬታ ሓፈሻዊ ንተዓዘብትና ሂብና መጠቓለሊ ግበረልና እሞ ናይ ሎሚ መደብ 16 ኢልና ዝሓዝናዮ ክንዛዝም። እወ፣ ናይ ሎማዓንቲ ሕጂ ከም ክውስኾ እኳ ኣይኮነን፣ ግን እቲ ቢንያምን ሚላንን ክኸዱ ከለዉ ዝፈጥረልካ ስምዒት ሲ በቃ ንኹሉ ሰማዒ ከምዚ ብዓይንኻ ክትሪኦ ከለኻስ ፍሉይ ዝፈጥረልካ ስምዒት ኣሎ። እቲ ስምዒተይ ይገልጽ ስለ ዘለኹ እየ። ወላ እቲ ከምኡ ምሕሳቦም ዋላ ኣብ ጌጋ ሰዓት ታይሚንግ ተጋግዮም ገለ ክኾኑ ይኽእሉ እዮም፣ ግን እቲ ንቕድሚት ናይ ክኸዱ ዝነበሮም ድሌት ናይ ክልቲኦም ብሓንሳእ ምዃኖም፣ በይኖም ካልኣይ ዘይብሎም ሳልሳይ ዘይብሎም ክልቲኦም ጥራሕ በይኖም ምዃኖም እዩ። ካልኣይ ከዓ ናይ ቢንያም ስቴጅ ንጽባሕ ናይ ክዕወት ዘለዎ ተኽእሎ ስለ ንጽበ ሲ ግን እንታይ እየ ድብል ዘለኹ ሕጂ በቲ ኮይኑ በትስ ሰማዕትና ትፈልጥዎ እንደሊ ስቴጅ ረኺብና ኢና። ስቴጅ ስኢነን እየን ኩለን ዝሳቐያ ዘለዋ ብዙሓት ሃገራት። ካብዘን መፂአን ዘለዋ ብዙሓት፣ ኣዝየን ብዙሓት ሃገራት ኣብ ነፍሲ ወከፍ ጋንታ ሸሸሞንተ ተቓደምቲ እዮም ዘለዉ። እቶም ዝደጋገሙ ከዓ በዓል ቤልጅም፣ ጥልያን፣ ፈረንሳ ገለ እዮም እምበር እተን ካልኦት ሃገራት ሓሓድ ዝሳተፋ ብዙሓት ሃገራት እየን ዘለዋ። ነታ ስቴጅ እውን ዝሰኣናስ ብዙሓት እየን። ንሕና ግን ብቢንያም ጌርና ማልያን ስቴጅን ረኺብና ኢና። ማልያ ከማን ቀሊል ነገር ኣይኮነን። ብጫን ብጫ ተርፈና እምበር ቀጠልያ ነጠብጣብ ከዓ ቅድሚ ሕጂ ተኸዲና ነርና ኢና። ጻዕዳ ማልያ ኣብ ዝባኑ ገይሩ ኣብ ስቴጅ ምስ ደየበ እዚ እኹል ዓወት እዩ። ናይ ሎሚ ዓመት ብኸንቱ ትሓልፍ ዓመት ኣይኮነትን። ዓቢ ስራሕ እዩ ተሰሪሑ ዘሎ። ግን እዚ እናበልና ከለና ከዓ ጽባሕ ሓንቲ ካብተን ንቢንያም ተገድስ መድረኽ እያ። ጽባሕን እታ መወዳእታ ዘላ 21 ንቢንያም ክዕወተለን ስቴጅ ዊን ክኾነለን ዝኽእል ቦታታት ከም ምዃነን መጠን ነዛ ናይ ጽባሕ ኪሎ ሜተራን ኩሉ ነገራን ክንገልጻ እንተ ደኣ ፈቲና ጠቕላላ ርሕቐታ 160.4 ኪሎ ሜተር እያ። ኣብ ርእሲኡ ከዓ ክልተ ካታጎራይዝ ዝኾና ዓቐበታት ኣለዋ። ክልቲኤን ከዓ ካታጎሪ 4 እየን፣ 1 ነጥቢ ዝወሃበን ማለት እዩ። እቲ ሬስ ምስ ተጀመረስ ኣብ መበል 47.9 ኪሎ ሜተር ኢንተርሚዲየት ኣላቶም። እታ ኢንተርሚዲየት ብትኽክል ክትዕዘባ ከለኻ እዚኣ ሕጂ ኣፕ ሂል እያ። ንዓቐበት እዚ እናወሰኸ እናደየበ ኣብ ዝኸደሉ ቦታ እያ ትርከብ። ካብ 90ታት ንበሎ እቲ ዝተሓተ ሜትሮ ጸኒሓሲ እናወሰኸት እናወሰኸት 125፣ 188፣ 263 እናበለት ሽዑ ልክዕ ኣብታ ኢንተርሚዲየት ዝገብሩላ ቦታሲ 347 ሜትሮ ትኸውን። ሕጂ እቲ ሜትሮ ብራኸ ዘይኮነ ከም ሓደ ዓቢ ነገር ተራእዩስ፣ ግን ዓቐበት እያ፣ በቃ ሓውሲ ዓቐበት እያ። እታ ሕንጻጽ ዘላታ ቦታ እያ ንእሽተይ ገለ ክትብሎም ትኽእል ሜዳ እምበር፣ ናብኡ ንኽበጽሑ ዝገብርዎ ጻዕርስ እናደየቡ ዓቐበት እዮም ዝገብርዎ። ልክዕ ከምቲ ኣብ ናይ ክሮኖሜተር ዝረኣናዮ እናደየበ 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 ዝኸይድ ቦታ እዩ። ብድሕሪኡ ካብኣ ካብ 47.9 ስፕሪንት ምስ ገበሩ ኢንተርሜድያ ናይ መንጎ ነጥቢ ዝወሃቦ፣ እታ ቀዳመይቲ ካታጎራይዝ ዝኾነት ዓቐበት ኣብ መበል 66.3 ኪሎ ሜተር ትረኽቦ ማለት እዩ። ቀዲማ እያ ክትረኽቦም፣ ኣብ 56 ገለ መለ እያ ትረኽቦም። 6.6 ፐርሰንት እያ፣ 3.7 ኪሎ ሜተር እያ ከዓ እቲ ንውሓታ። ብድሕሪኡ ካብኡ ምስ ሓለፉ ኣብ 632 ሜትሮ ብራኸ ጸኒሖም ናብ 420 ወርዱ፣ 320 እናበሉ 255፣ 138። ኣብ መወዳእታ ነዛ ካልኣይቲ ዓቐበት ከዓ፣ ካልኣይቲ ካታጎራይዝ ዓቐበት ኣብዚኣ እዮም ዝውድእዋ፣ 406 ሜትሮ ብራኸ ዘለዋ፣ 3.6 ኪሎ ሜተር እያ። ምስቲኣ ሓንትስ ፍልየን ስነ ሓንቲ ናይ 100 ሜትሮ ጥራሕ ፍልየን። 3.5 እያ ትዕቀን፣ እዚኣ ግን ትሕት እያ፣ ፍቑስ ዝበለት እያ። ሕጂ ፍልልይ ክገብሩላ ዝኽእሉ ንቢንያም ተርቢሓ ንብላ ዝተቐዳመይቲ ዓቐበት እያ። ኣብኣ ጆናታን ሚላን እንተ ደኣ ቁሩብ ናይ ምፍንታት ባህሪ ኣርእዩስ ጋንትኡ ተሓጋጊዞሞ ወይ ከዓ እቶም ካልኦት ጋንታት የርብሓና እዩ ዝብላ ጋንታታት ምስኦም ተሓጋጊዘንሲ ገዲፎሞ ናይ ምኻድ ተኽእሎታት ክህልዎም። ምክንያቱ ንእሽተይ ዓቐበት ክሳቕዮ ንዕዘቦ ኣለና ንጆናታን ሚላን። ብድሕሪኡ ግን ኣብ 117 ኪሎ ሜተር እዛ ካልኣይቲ ካታጎራይዝ ዝኾነት ካታጎሪ 4 እዩ ዓቐበት ምስ ኣበሉ፣ እዚ ከዓ 1 ነጥቢ ዝወሃቦ እዩ። እቶም ናይ ዓቐበት ከዓ ብዙሕ ዝግደስሉ ኣይኮኑን። ስለዚ ጽባሕ ናይቶም ስፕሪንተራት እያ። ኣብ 160 ኪሎ ሜተር ከዓ እታ ናይ መወዳእታ ቮላታ ኣላቶም። ጽባሕ ቢንያም ክዕወተላ ከዓ ሆፕፉሊ ምስ ትጽቢትና። ስለዚ ሰማዕትና እቲ ኮመንት፣ ላይክ፣ ሼር ንብሎ ኣይትረስዕዎ። ናይ ቢንያም ከዓ ምስ ዓወቱ ጽባሕ ከዓ ክመጸና እሞ ንሕና ከዓ ምስ ሓጎስና ክንምለሰኩም ከዓ ኣምላኽ ሓግዞ። በቃ ቴንክ ዩ ሳንዲ ሓወይ። ጽቡቕ ኣቤል፣ የቐንየልና። ዝኸበርኩም ተኸታተልቲ ሲነማ ሰመረ፣ ንመድረኽ 16 ኢልና ዝሓዝናዮ መደብ ዝተኸታተልኩሞ እዩ ነይሩ። ንተንታኒ ብሽግለታ ኣቤል ሃፍቶም ብሽምኩም ኣመስጊነ፣ ናብ ናይ ጽባሕ መበል 17 መድረኽ ክሳብ ዝምለሰኩም፣ እዚ መደብ እዚ ናብ ኩሉ ንኽበጽሕ ሼር፣ ላይክ ብምግባር ንመደብኩም መደብ ሲነማ ሰመረ ኣብ ምዕባይ ዝከኣለኩም ጻዕሪ ክትገብሩ ክምሕጸን ይፈቱ። ንሎሚ ኣብዚ ከኣኽለና እዩ። እቶም ሓደሽቲ ነዚ መደብ ዝኾንኩም ድማ ሳብስክራይብ ብምግባር ሃናጺ ርእይቶ ኮመንት ዘለኩም ድማ ኣብ ናይ ኮመንት ሴክሽን ጸሓፉልና። ከምኡ እውን ቀጻሊ ከምቲ ንደጋግሞ ኣብ ኮመንት ሴክሽን ንሓድሕድኩም ብምጽሓሓፍ ዘለኩም ፍልጠት ከተበርኹ ነዘኻኽር ንፈቱ። ስለ ዝተኸታተልኩምና ደጊምና ደጋጊምና ብሽም ኩሉ ተዓዛቢ ህዝቢ ኣብ ውሽጥን ኣብ ደገን ዝርከብ ኣዚና ነመስግን። ሲነማ ሰመረ ድማ በዚ ካብ ግዜ ናብ ግዜ ተርእይዎ ዘለኹም ንመደብኩም ንምዕባይ ኣዝያ ከተመስግን ትፈቱ። ኣብ ናይ ጽባሕ መበል 17 መድረኽ ደጊምና ክንራኸብ ኢና። ንሕጂ ብዚ ከኣኽለና እዩ። ሰላም።